تمهرتن فلتتن بيت تمهرتي مسرتاو فلتت ترايو زهبنا بزعبا جنزب ممهار جن جديتا نفس وكف سبيو مسحافتي بمنباب أمرها كل جزء كبز بلح جبر عالم تكاير سلازلا تمهرتي فتسمو دوايبلن نحدش حسابات كفوت مخان نعوت مفتحيو زتا مهاري أمرو كابزو خانا وركن العلي واغا ألو نبرتن عدان أمانغو نبرتن عدان زلو فللي بنوت سور فلت نبرت مالت نجنزبكا نابجبها زوتو نجري إدا مالت جنا كابجبها جنزب زوت سيو حبتامات نبرت راين مئكاب تكرت هبوم يحيو دخاتات جنا إدا اندا جزء نبرت زجزء يمسلون كتباو ناتسنت زركب نبرت موساخ رايو نجنزب أي تسرع جنزب نعها كسر حلقة أمبر نجنزب يلقى أي تسرع تحط أتوت زلوهم سبات نساعتات راي شتو حبتامات جنا سرعتات وطيروم بزيناتهم هلاوي يروبلو بتيات تحساسبا زي كاب دخنت ناب هابتي يسجل بدوم وست راي تتقيعها من بار عبي نهيوت سقاتيو بقى أمرها تتكيمكا جنزب زمتولكا من قدي راي دلي سقات مقصصات سقات موساد كيفلي نحد عبي عوتي فتسيمكا سقات زي موساد سب أبزلو وترايو زترف سقات بخامي كم زم حادر ممهار أقداسيو بفرحي تعبيتكا كم منبر حدقا مقدامي حايش ودكت نبعلو عبي ناي تمهرتي من قدي مخانو امن بتبعات زتبقسو سبات ترايوم عالم زؤيرو زينا أقلو أطول دكيسكا خلاها أون جنزب زمتولكا سراح فتر قوامي دومز تراي نعوت أخل كخوون نايكلين كاب كراي عبيتي ويكاب ترفي نقدي أثوتي هالها جنزب بعلو اندابا زهي زخوريولو سرعات مدلا يدلي ازي مس زخوون ترايخا كاب سراحكا الناسا تخوون نمسا زخوون دلدل مسرت لومي كهنات علو حقي قبرين نقداوي فلتتن بزعبا حقي قبري مفلات نجنزبكا معكا بحق حبتامات حقي تتقيمهم قبري بحقا ومن قدي يقلسو دخاتات قنا كيرم زخوان نجر قديمهم قبري يخوفلو نقداو فلتت نممعبال كل جزء سعرية زيك جنزبكا بخامي كم أتا محضرو مستفلت تعوت كتاباو بالحي ذلو وسب عبزخوان عدي ينبر عدا نربحاتات متكا كل عدا حما أيقونن صبو عدا ولن علو صبو عدا ننبرت مفتار بتتقوملو جنزبي بجنزب بانكي تتكيمكا عبي نقري نمجمار يكا عاليو نزي نمكباركا عبي ناي كتوبا فلتات يدلك نعدا كم ممرحي تتكيمكا حتىخا كتعبيو تخل بتنكا مسألة تقوملو عدا نعوت مساليليو فرحي مدفع فرحي نجنزبكا مسآن نمبزعاتي وسب عنكفات يخونو كا فرحي تلقى بمتلمان مسراح يقبع فرحي نابتكبار مسألة تغيرو عوت يركب بزعبا خسارة ترايك تحسب كلخا عدلات يوم يطلقا عب عوت نمبزح نفرحي كمبدهو كتريقول لك تبعات مالت فرحي زي مهلاو زي كونس مس فرحي مسقوامي كاتسالنا تنسعرن حساب جميركا مقرات ناي سعرات ملكتي زخونا عابي نجر بحانت ليدي كمتسا اي كيرني كاتسالنا زلو سعري نابزل عليه ترزية بسحكا مكران انكفاتن كمتسو خلو تسفا اي تورت وتم تسفا زي كورسو ترايوم تاريخ زسربو سعرها مزجيزة فري خمسة فري رقصة نياخو ناي ممهاران تروا كابتم زغولو زتعوتو سبات ممهار أقداسيو زمخروخا مجدي زوريو خان سبات دلي نقدي بخامي كم زعوتو كابتم زغوبر ووتا مهار كابجيغا خال اوت ممهار جيزن جنزبني اوتبالكا صبوق مخري كابوركن العلي واغا خمزلو وؤمن عوت بين خازمت زيكوني بحبراو تعري صنوع تكرت حرشتو حسكا كسابتو عوت تعقس عبوزحات نجارات مزرع نعوتي أنا أفوه كله حيلها أبزع بيرائي أو علو زستفلاني نجارات كم من قدها كايو تسوخا تتنكر عوت نايتهم نأتقرؤهم زقوات أتصرو سباتيا تكرت مالت نجيد ليو نجارات أيفال مبالي كتوباوي مجلتي كترتات ناي جنزب تاريخ كنقروها يقوليو جنزب كابي متس أبي خيد مفلات يدلي بلانس جت من باب تمهار كتباوي تعناها
بقطرታት ጥራዩ ዝዕከን ብዘይ ፍልጠት ቁጽሪ ሓብቲ ከተመሓድር ኣይትኽእልን ኢኻ ናይ ገንዘብ ምንቅስቓስካ ኩሉ ግዜ ብንጹር መዝግብ ናይ መሸጢ ርክብን ክእለትን ዓለም ብመሸጥን ብዝርርብን እያ ትሰርሕ ሓሳባትካ ንሰባት ናይ ምርዳእ ዓቕሚ ኣማዕድን ኩሉ ሰብ ኣብ ህይወቱ ገለ ነገር ይሸይጥ እዩ ጽቡቕ ዝርርብ ንሓደስቲ ዕድላት ማዕጾ ይኸፍቱ ምንጻግ ክፍሊ ናይ ትምህርቲ እዩ ዝበለጹ ሃብታማት ዝበለጹ ኣዘራረብቲ እዩ ናይ ጋንታ ስራሕ ንግዲ ናይ ጋንታ ጸወታ እምበር ናይ ውልቂ ሰብ ኣይኮነን ካባኻ ዝበልሑ ሰባት ኣብ ዙርያኻ ዓብዪ ዓወት ብምትሕብባር ጥራዩ ዝርከብ ንሰባት ምእማንን ስራሕካ ምቅላልን ተመሃር ሓያል መርበብ ሓያል ደጋፊ እዩ ሓበራዊ ራእይ ዘለዎም ሰባት ታሪኽ ይቕይሩ መራሕነት ማለት ንኻልኦት ምዕቃብ ማለት እዩ ብግብሪ ብምርኣይ ንሰባት ኣብነት ኩን ጽቡቕ መራሒ ካብ ዝርርብ ንላዕሊ ይሰምዕ ኣብ ውሽጢ ሰባት ዘሎ ዓቕሚ ንኽወፅእ ሓግዝ ሓቀኛ ሓይሊ ካብ ኣገልግሎት እዩ ዝምንጩ ዓበይቲ መራሕቲ ሰዓብቲ ዘይኮኑስ መራሕቲ የፍርዩ ምሕደራ ጊዜ ተመሊሱ ዘይርከብ ክቡር ሃብቲ እዩ ሰዓታትካ ሃብቲ ንምፍራይ ተጠቆመሎ ግዜኻ ዝበልዑ ዘየድሊ ነገራት ኣውግድ ንሽቶኻ ዘቃላጥፉ ስራሓት ቀዳምነት ሃብ ሎሚ ግዜኻ ምስ እትምድብ ጽባሕ ናጻ ትኸውን ግዜ ምቁጣብ ማለት ንህይወትካ ምቁጣብ እዩ ናይ መሃብ ልግስና ዝያዳ ክትረክብ ዝያዳ መሃብ ተመሃር ልግስና ናይ በረኸት ማዕጾ ይኸፍተልካ እዩ ካልኦት ክዕወቱ ምሕጋዝ ንስኻ ትዕወት ንማሕበረሰብካ ምሕጋዝ ናይ ኣእምሮኻ ዕረፍቲ ይህቦ ፍልጠትካን ሃብትኻን ንኻልኦት ኣካፍል ዝዓፀወ ኢድ ሓድሽ ነገር ክቕበል ኣይክእልን ናይ ግዜ ትዕግስቲ ዝረኸብካዮ ገንዘብ ብኡ ንብኡ ኣይተጥፍእ ትርፍኻ ንምዕባል ንግዲ ተመሊስካ ኣወፍሮ ንናይ ነዊሕ ግዜ ረብሓ ሎሚ ተዓንተስ ግዜያዊ መስዋዕቲ ናብ ቀዋሚ ናጽነት ይመርሕ ብለቓሕ ጌርካ ብሉፅ ህይወት ኣይተምስል መስረት ህንጻኻ ካይህነጽ ናሕሲ ኣይትስራሕ ከባቢኻን ዓርክኻን ምቕያር ንስኻ ውፅኢት ናይቶም 5 ናይ ቀረባ ኣዕሩኽ ኢኻ ብንፉዓት ኣወንታውያንን ሰባት ተኸበብ ኣብቲ ዘለኻዮ ቦታ ዝበልሐ ንስኻ እንተኾይንካ ቦታ ቀይር ከባቢኻ ንኣተሓሳስባኻ ኣዝዩ ይጸልዎ እዩ ካብ ሕማቕ ወረ ተስፋ ካብ ዝቖርጹ ንረሓ ኩሉ ግዜ ንዕቤትካ ዝድግፉ ከባቢ ድለ ባህላዊ ስነ ስርዓት ማለት ስራሕካ ኣብ ዝድለየሉ ግዜ ምስራሕ እዩ ስምዒትካ ተቖጻጽርካ ብምኽንያት ተመራሕ ቀጻልነት ናይ ዝኾነ ዓወት ምስጢር እዩ ንገዛእ ርስኻ ሕግታት ኣውፅኣላን ተኣዘዛን ናይ መዓልቲ ንኣሽቱ ስራሓት ናብ ዓቢ ለውጢ ይመርሑ ብዘይ ስነ ስርዓት ዘሎ ዓቕሚ ኮንቶ እዩ ካብ ውድቀት ምምሃር ውድቀት ናይ መወዳእታ ዘይኮነ መጀመርታ ትምህርቲ እዩ ዝተጋገኻሉ ነገር ዳግማይ ንኻይፍጸም ተጠንቀቕ ፈሺልካ ክትተርፍ ከለኻ ጥራኢኻ ስዑር ትኸውን ውድቀት ንብልሒ ኣእምሮ የሰልጥኖ እዩ ተመክሮ ዝርከብ ብጻዕርን ብጌጋን ጥራይ እዩ ብትብዓት ምውዳእ ካብ ምፍራሕ ይበልጥ ፈጣሪ መፍትሒ ምዃን ጸገማት ንዕድላት ዝሓዙ ኣባላት እዮም ሰባት ንጸገማት መፍትሒ ንዝህቡ ሰብ ይኸፍልዎ ካብ ጸገም ዘይኮነስ ኣብ መፍትሒ ኣተኩር ንጸገማት ከም ብድሆ እምበር ከም ዕንቅፋት ኣይትረኣዮም ብልሒ ማለት ንሓደ ጸገም ብቐሊል መገዲ ምፍታሕ እዩ ንዝዓበየ ጸገም ዝፈትሕ ሰብ ዝዓበየ ሃብቲ ይረክብ ምትእስሳር ምፍጣር ኣፍልጦኻ ዝያዳ ሰባት ምስ ዝኾኑ ዕድላት ይበዝሑ ጽቡቕ ዝምልላእ ምስ ሰባት ምምስራት ሃብቲ እዩ ብዛዕባ ሰባት ተገዳስነት ይሓልኻ መርበብካ ማለት ናይ ገንዘብ ዓቕምኻ እዩ ምስ ዝተፈላለዩ ሰባት ናይ ስራሕ ርክብ ፍጠር ንግዲ ብዝምድናን ምትእምማንን እዩ ዝዓቢ ዝተፈላለየ ምንጭታት እቶት ኣብ ሓደ ምንጪ እቶት ጥራይ ኣይትተኣማምን ካብ ስራሕ ካብ ንግዲ ካብ ወፍሪ እቶት ይሃልኻ ብብዙሕ መንገድታት ገንዘብ ዝመጣሉ ስርዓት ፍጠር ሓደ መንገዲ እንተተዓፀወ ካልእ መንገዲ ክፉት ክኸውን ኣለዎ ዝተፈላለየ እቶት ዘለዎም ሰባት ውሕስነት ኣለዎ ቁጠባዊ ናጽነት ብብዙሕ ምንጭታት እቶት ይረጋገጽ ንለውጢ ምቕባል ዓለም ኣብ ሰዓት ትቃየር ከም ዘላ ኣይትረስዕ ሓደሽቲ ቴክኖሎጂ ኣሰራርሓ ተቐቢልካ ተመሃር ድሕሪ ተሪፍካ ክትጠፍእ ኣይተፍክር ንውድድር ዘይኮነስ ንምቅያር ድሉው ኩን ክፉት ኣእምሮ ዘለዎ ሰብ ጥራዩ ዝዕወት
لوطي نبعلو عبي نعود عدل مقنجاو ገንዘብ ካብቲ እቶትዎን ላዕሊ ፈቲምካ ኣይተጥፍእ ከተባው ትልሚ ይሃልኻ ንዘይድሊ ወጻኢታት ብጥንቃቐ ቀንስ ንወፍሪ ዝኸውን ገንዘብ ቀዲምካ ኣውፅእ ብኸመይ ንገንዘብካ ከም እተመሓድሮ ምስክርነት እዩ ሃብታም ዝኸውን ዝቆጠበ ዘይኮነስ ብግብሪ ዘዋፈረ እዩ ምሕደራ ስምዒታት ገንዘብካ ምስ ስምዒት ኣዝዩ ዝተኣሳሰረ እዩ ብፍርሒ ወይ ብስስዐ ተደፊቃ ውሳኔ ኣይተሃብ ኣእምሮኻ ካብ ስምዒት ንላዕሊ ክሰርሕ ግበር ብዝተረጋገአ ቁጥሪ ጽቡቕ ውሳኔ ትውስድ ቁጠባዊ ብልሒ ማለት ንስምዒትካ ምቁጽጻር እዩ ገንዘብ ንባዕሉ ስምዒት ይኹን ንስኻ እውን ስምዒት ኣይሃለኻ ሓቀኝነት ስምካ ካብ ገንዘብ ንላዕሊ ክቡር እዩ ቃልካ ኣኽብር ብሓቂ እውን ስራሕ ምትእምማን እንተጠፊኡ ንግዲ ክዓቢ ኣይክእልን እዩ ንነዊሕ ዓመት ዝመጽእ ብሓቀኛ ጥራይ እዩ ሓቀኛ ዝኾነ ሰብ ንኹሉ ይስሕብ ታሪኽካ ስምካ ንመጻኢኻ ዝውስኑ እዮም ጥዕና ዝዓበየ ሃብቲ ንሱ ጥዕናኻ እዩ ጽቡቕ ኣእምሮ ንኽህልወካ ዱልዱል ኣካል እዩ ሰርክ ምውስዋስ ኣካል ጽቡቕ መግብን ኣይትሕደግ ብዘይ ጥዕና ዘለካ ሃብቲ ዋጋ የብሉ ንኣእምሮኻ ንኻልኦት ዕረፍቲ ሃቦ ጥዑይ ሰብ ጥራዩ ሓሳባቱ ከተግብር ዝኽእል ራእይን ሽቶን ናበይ ከም እትኸይድ እንተዘይፈሊጥካ ኣይትበጽሕን ንጹር ናይ 5 ዓመት ሕልሚ ይሃልኻ ሽቶታትካ ኣብ ወረቐት ጽሓፎም እሞ መዓልታዊ ራእዮም ዓቢ ሕልሚ ሕለም ካብ ንኡሽቶ ድማ ጅምር ራእይ ዘለዎ ሰብ መንገዲ ኣይስሕትን እዩ ሽቶኻ ናብ ተግባር ንኽቕየር ጻዕሪ የድልዮ ምቁጣብ ግዜን ዕረፍቲ ግዜኻ ንዕቤትካ ተጠቆመሉ በቴሌቪዥን ብዘይድሊ ወረን ግዜኻ ኣይተጥፍእ ትርፊ ግዜኻ መጽሓፍቲ ንምንባብ ተጠቆመሉ ከመይ ጌርካ ግዜ ዕረፍትኻ ከም እትሕልፎ ዕድላትካ ይውስኑ ስራሕካ ምስ ወዳእካ እውን ምምሃር ኣይተቋርጥ መዘናጊዕኻ ንንጥፈታትካ ዕብየት ዘምጽኡ ይኹን ሓላፍነት ምውሳድ ንህይወትካ ንስኻ ጥራይኻ ተሓታቲ ንምኽንያታት ወይ ንኻልኦት ሰባት ኣይተመኽኒ ብዝተጋገኻዮ ተኣሚንካ ንምእራም ጸዓር ሓላፍነት ምውሳድ ናይ ብስለት ምልክት እዩ መጻኢኻ ኣብ ኢድካ ምዃኑ ብምሉእ ልብኻ እመን ብርቱዕ ዝሰርሕ ሰብ ኩሉ ግዜ ክብሪ ይረክብ ምስትውዓል ኩሉ ግዜ ሕቶታት ሕተት ክትፈልጦ ድለ ብዛዕባ ሓደስቲ ነገራት ክፉት ኣእምሮ ይሃልኻ ምስትውዓል ናብ ሓደስቲ ጋዜጠኛታት ይመርሕ ዝፈልጥ ይመስለኒ ዝብል ሰብ መምሃር የቋርጥ ንዓለም ከም ሓድሽ ተምሃራይ ኮይንካ ርእያ ምስትውዓል ንኣእምሮኻ የሕድሶን የብልሖን ሓቀኛ ሃብቲ ማለት ቁጥሪ ገንዘብ ጥራይ ኣይኮነን ሃብቲ ማለት ስራሕ እንተቆፂርካ ክንደይ ግዜ ክትነብር ትኽእል እዩ ቁጠባዊ ናጽነት ማለት ግዜኻ ናትካ ምዃኑ እዩ ስድራ ቤት ፍቕሪ ጥዕና እውን ዓበይቲ ሃብቲ እዮም ገንዘብ ንህይወትካ ምምላእ መሳርሒ ጥራይ እዩ ሓቀኛ ሃብታም ብውሽጡ ሰላም ዘለዎ ሰብ እዩ ናይ ውጥር ዕንክሊት ደሞዝ ንምስራሕ ጥራይ እንዳሰራሕካ ዕዳ ምኽፋል ኣቋርጽ ካብ ስራሕ ናብ ዕዳ ካብ ዕዳ ናብ ስራሕ ኣይትኹን ገንዘብ ምእካብ ዘይኮነ ንስነ ስርዓት ምፍጣር እዩ ካብቲ ዕንክሊል እዚ ንምውፃእ ወፍሪ ጀምር ኣተሓሳስባኻ እንተዘይቀይርካ ካብ ድኽነት ኣይትወፅእን ናጽነት ዝርከብ ናይ ገንዘብ ስርዓት እዩ ታሪኽ ምምሃር ታሪኽ ቁጠባ ብኸመይ ይቕየር ከም ዘሎ ይምህረካ ካብ ዝሓለፈ ግዜ ዝተፈጸሙ ጌጋታት ርአዮም ዓለም ኩሉ ግዜ ዕደት ኣለዋ ታሪኽ ዝፈልጥ ሰብ መጻኢ ንምግማት የቃልሎ ካብ ዓበይቲ ሰባት ታሪኽ ህይወት ተምሃር ታሪኽ ብሉጽ መምህር ህይወት እዩ ምሕሳብ ዝኸበደ ስራሕ እዩ ስለዚ እዩ ውሑዳት ሰብ ዝገብርዎ ቅድሚ ምሕሳብካ ብጥንቃቐ ሕሰብ ዓሚቕ ምሕሳብ ናብ ዓበይቲ ሓሳባት ይመርሕ ንበይኑ ኮይኑ ዝሓስብ ሰብ ንጹር ራእይ ይህልዎ ንኣእምሮኻ ክሓስብ ዕድልን ግዜን ሃቦ ምሕሳብ ናይ ኩሉ ስራሕ መሰረት እዩ ንቕሓት ኣብ ዙርያኻ እንታይ ይኸይድ ከም ዘሎ ንቑሕ ኩን ዕድላት ክመፁ ከለዉ ተርቲብካ ንምርኣይ ተዳሎ ኣብ ህይወት ዝኾነ ነገር ብኣጋጣሚ ኣይመጽእን እዩ ንነፍስኻን ከባቢኻን ብንቕሓት ተዓዝብ ንቕሓት ካብ ጌጋታትን ሓደጋታትን ይከላኸል ንቑሕ ሰብ ኩሉ ግዜ
ካብ ካልኦት ቀዲሙ ይስጉን ምኽባር ቃል ዝሃብካዮ ቃል ከም ዕዳ ቁጽሮ ቃልታ እተኸብር እንተኾይንካ ሰባት ይኽብሩኻ ኣብ ንግዲ ቃልካ እተዛዓበየ ፌርማኻ እዩ ዝበልካዮ ምስ እተተግብር ምትእምማን ይፍጠር ብዘይ ምክባር ቃል ጽቡቕ ዝምድና ኣይህነጽን ቃልካ ክብርኻን መንነትካን እዩ ምውሳን ንውሳኔታትካ ኣይተናውሓዮም ቀልጢፍካ ወስን ካብ ዘይ ምውሳን ተጋጊኻ ምውሳን ይሓይሽ ውሳኔኻ ኣብ ፍርሒ ዘይኮነስ ኣብ ሓክታት ይምርኮስ ጽቡቕ ውሳኔ ንምሃብ ተመክሮ የድልየካ ውሳኔኻ ንመጻኢኻ ዝቈርጽ መሳርሒ እዩ ብጥብዓት ምውሳን ናይ ዓወት ቀዳማይ ስጉምቲ እዩ ምርድዳእ ባንክታት ብኸመይ ከም ዝሰርሑ ምፍላጥ ሓጋዚ እዩ ገንዘብ ባንኪ ንዕቤትካ ብኸመይ ከም እትጥቀመሉ ተምሃር ባንኪ መሓዛኻ ወይ ጸላኢኻ ክኸውን ይኽእል እዩ ሕግታት ባንኪ ምፍላጥ ካብ ክሳራ ይከላኸል እዩ ብልሒ ባንኪ ብምጥቃም ናይ ሃብታማት ምስጢር እዩ ገንዘብካ ኣብ ባንኪ ጥራይ ክቕመጥ ዋጋ የብሉ ፍልጠት ቴክኖሎጂ ስራሕ ንምቕልጣፍ ዝዓበየ መሳርሒ እዩ ምስ ሓዳስ ዓለም ንምጓዓዝ ዲጂታላዊ ፍልጠት ይሃልኻ ቴክኖሎጂ ንንግድኻ ናብ ኩሉ ዓለም ንምብጻሕ ይሕግዝ እዩ ኣብዚ ግዜ እዚ ብዘይ ቴክኖሎጂ ምንባር ይኸብድ እዩ ሓደስቲ ክእለት ምምሃር ኩሉ ግዜ ረብሓ ኣለዎ ብቴክኖሎጂ ተጠቂምካ ግዜኻን ጻዕርኻን ቆጥብ ተስፋ ዘይምቑራጽ ህይወት ምውራድን ምድያብን ኣለዋ ክብድ ዝበለ ግዜ ክመጽእ ከሎ ተዓገስ ተስፋ ምቑራጽ ናይቶም ስዑራት መንገዲ እዩ ካብ መወዳእታኻ ተላዒልካ ዝያዳ ሓይልኻ ቀጽል ዝኾነ ዓብዪ ዓወት ብብዝሒ ፈተናታት እዩ ዝሓልፍ ጥንዓት ዘለዎ ሰብ ጥራዩ ኣብ መወዳእታ ዝዕወት ምሕደራ ህይወት ንመነባብሮኻ ምስ እቶትካ ኣመጣጥኖ ብድልየቱ ዘይኮነስ ብድልየትካ ተመራዕ ንውርሻኻ ዝኸውን ጽቡቕ ስም ግደፍ ህይወትካ ትርጉም ንኽህልዋ ምስራሕ የድሊ ምስ ስድራ ቤትካን ፈተውቱኻን ግቡእ ግዜ ኣሕልፍ ህይወት ሚዛናዊት ክትከውን ከላ ትራእያ ጥዕምቲ ሰናይ ባህርያትካ ንመጻኢኻ ዝሰርሑ እዮም መዓልታዊ ንእሽተይ ጽቡቕ ነገር መግባር ልመድ ካብ ሕማቕ ልምድታት ብትብዓት ረሓቕ ጽቡቕ ባህርያት ንዓወት የቃላጥፎ እዮም ሰናይ ባህርያታት ብተደጋጋሚ ምስ እትገብሮም መንነትካ ይኾኑ ባህርያትካ ካብ ቃላትካ ንላዕሊ ይዛረቡ ምስክርነት ጽቡቕ ስም ምህናጽ ዓመት ይወስድ ስምካ ንምዕቃብ ኩሉ ግዜ ተጠንቀቕ ጽቡቕ ምስክርነት ሓድሽ ስራሕ የምጻልካ ኣብ ንግዲ ስምካ እቲ ዝዓበየ ዋጋኻ እዩ ብቐልዕና ብትግሃትን ዝመጽእ ስም ኣይጠፍእን እዩ ሰባት ብጽቡቕ ክዝክሩኻ ግበር ምስጋና ንዘለካ ነገር ብምስጋን ዝያዳ በረኸት ይዕድም ኣወንታዊ ኣተሓሳስባ ምስጋና ምስ ዝህልወካ እዩ ንሰባት ዘለካ ምስጋና ምግላጽ ልመድ ምስጋና ንኣእምሮኻ ሰላምን ሓጎስን ይህቦ ኣብቲ ዘለካ ዕጉብ እንተኾይንካ ዝያዳ ትረክብ ምስጋና ናይ ህይወት መማቐርቲ እያ ንሓድሽ ወለዶ መምሃር ዝፈለጥካዮ ፍልጠት ንደቅኻ ንመናእሰያትን ኣካፍል ብዛዕባ ገንዘብ ህይወትን ንትውልዲ መምሃር ሓላፍነት እዩ ጽቡቕ ውርሻ ማለት ፍልጠት ምሕዳብ እዩ ትውልዲ እንተተማሂሩ ሃገር ተዓቢ ምክርኻርካ ንመንእሰያት ዓቢ ብርሃን ክኾኖም ይኽእል እዩ ናይ መወዳእታ ሽቶ ስራሕካን ጻዕርኻን ንምንታይ ምዃኑ ኣይትረስዕ ናጽነትካን ሰላምን ናይ መወዳእታ ሽቶኻ ይኹኑ ገንዘብ ንባዕሉ ሽቶ ዘይኮነስ መንገዲ ናጽነት እዩ ህይወትካ ንኻልኦት ዝጠቅም ክኸውን ጻዕር ኣብ መጨረሽታ ህይወትካ ክዝክሮ ዘለካ ዕጉብ ኩን ናይ መወዳእታ ዓወት ምስ ኣምላኽካን ምስ ሰብን ሰላም ምዃን እዩ እቲ ጉዕዞ ዓወት ጉዕዞ እምበር መወዳእታ ኣይኮነትን በቲ እትገብሮ ጻዕሪ ተሓጒስካ ተመሃር ኩሉ መዓልቲ ሓድሽ ዕድል ምዃኑ እመን ኣብ ጉዕዞኻ ንዝረኸብካዮም ሰባት ኣኽብር ጉዕዞኻ ዓወት ብርታዕን ትዕግስትን ይሓትት ተስፋ ምግባርን ብምስራሕን ጉዕዞኻ ቀጽል እዚ ቪድዮ ጠቓሚ ኮይኑ እንተረኸብኩሞ ላይክ ብምግባር ኣይትረሱን ንቻነልና ሓደስቲ እንተኾንኩም ድማ ሳብስክራይብ ብምግባር ቤተሰብ ኩኑ ርኢቶኹም ኣብ ኮመንት ጸሓፉ። ይቐኒየለ